በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዘለኹ ድማ ጽቡቕ ክትህሉ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ መጋቢት ዕለት 4 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት አደይ ልሳን አንደበት ኮነኒ። መጋቢት 4 ቅዱስ ዮሐንስ ፍቁረ እግዚእ አምላኽና ኢየሱስ ክርስቶስ ኣብ ቅዱስ ወንጌሉ ከም ዝነገረና ኣብ መንግስተ ሰማያት ዓብይ ሰብ ወንጌላዊ ዮሐንስ እዩ። እዚ ቅዱስ ሐዋርያ ካብ ዘብዴዎስን ካብ ማርያም ባውፉልያን ተወሊዱ ኣብ ከባቢ ገሊላ ዓበየ። ገና ኣብ ጉብዝናኡ ንመድኃኔዓለም ተኸተሎ። ቅዱስ ዮሐንስ ካብ ሐዋርያት ቀዲሙ ንጎይታ ካብ ምኽታሉ ሓሊፉ ብዝኾነ ምኽንያት ካብ ጎኑ ኣይጠፍእን ነበረ። ስለ ንጽህናኡን ጽቡቕ ናይ ፍቕሪ ሕልናኡን ህፃን ከሎ ብኣሕዋቱ ሐዋርያት ሞገሱ ልዕል ዝበለ እዩ። ንጎይታና ስጋብ እግሪ መስቀል ስለ ዝተኸተለ ንድንግል እመቤትና ድማ ተቐበለ። ምስ ወላዲተ ኣምላክ እመቤትና ድንግል ማርያም ን15 ዓመታት ክቕመጥ ከሎ መዝገበ ምስጢር ኮነ። ካብ ደቂ ሰብ ጥራሕ ዘይኮነ ካብ ልዑላን መላእኽቲ መሓርጉ ልዕል ዝበለ እዩ። ሰብ ክበቅዕ ከሎ ንመላእኽቲ ክርኢ ከኣሎ፣ ንቅዱስ ዮሐንስ ግን መላእኽቲ ክርእይዎ ይኸብዶም ነበረ። ካብ ፍጥረት ወገን ካብ ዓደ ብርሃን ቀፂሉ ክቡር ንሱ እዩ። ቅዱስ ዮሐንስ ኣብ ንእሽተይ እስያን 7 ኣብያተ ክርስቲያናት ከም ዝሰበኸ ይፍለጥ። እዚ ቅዱስ ድሕሪ ናይ ጎይታና ዕርገት ን70 ዓመታት ኣብዚ ምድሪ ክነብር ከሎ ዝበዝሐ ግዚኡ ዘሕለፎ ኣብ ኤፌሶን ኣከባቢ እዩ። ነዞም ኣህዛብ ድማ ናብ ክርስትና ንምምጻእ ብኣፉን ብመጽሓፉን ደኺሙ እዩ። 3 መልእኽታትን ራእይ ዮሐንስን ወንጌልን ጽሒፉሎም እዩ። ህይወት ስለ ዝሰበኸሎም ድማ ንሶም ግን ብዙሕ ኣሰቃይዎ። ካብ እሳት ስጋብ ስሕለት ስጋብ መጋዝ እውን ኣብ እርጋኑ በፂሕዎ እዩ። ንሱ ግን ብትዕግስቱ ገንዘቡ ገይርዎም እዩ። በረከቱ ይሕደረና ኣሜን። ቅዱስ ዮሐንስ ኣብ ኤፌሶን ድማ እዛ ኤፌሶን ዝብልዋ ሃገር ትርከቦ ኣቐዲማ ንእሽቶ እስያ ሕጂ ድማ ቱርኪ ኣከባቢ ክኸውን ከሎ ብዙሓት ሐዋርያት ምሂሮሙላ እዮም። እዚ ኮይኑ ግን ዘድሊ ለውጢ ዘምፀአት ስለ ዘይነበረት ቅዱስ ዮሐንስ ክኸይድ ተስአ እሞ ካብ ማእከል ደቂ መዛሙርቱ ቅዱስ ኣብሮኮሮስ ካብ 72 ኣርድእቲ ሓደ እዩ። ኣኸቲሉ እንዳጸለየ ኣብ መርከብ ተሳፈሩ እሞ ሐዋርያት ኣበው መከረኛታት እዮም እሞ ማዕበል ተለዓሎም። ድሕሪ ቁርብ ድማ መርከቦም በቲ ማዕበል ተበታተነት። ቅዱስ ኣብሮኮሮስ ኣብ ልዕሊ ስባር ተሳፊሩ ናብ ሓንቲ ደሴት በጽሐ። ካብ ንጹህ መምህሩ ቅዱስ ዮሐንስ ስለ ዝተፈለየ ግን በኸየ። ፍቑረ እግዚእ ግን ብዘይ ምግብን ማይን ኣብ ባሕሪ ን40 መዓልቲ ቀነየ። ንሱ ብፈጣሪኡ ፍቕሪ ዝተመሰጠ ነበረ እሞ ዘይምምጋቡ ኣይጎድኦን። ኣብ መበል 40 መዓልቲ ግን ናብ ወዲ መዝሙሩ ዘለዎ ደሴት በቲ ማዕበል በጽሐ። ክልቲኦም ቅዱሳን ድማ ተደላልዮም ተረኸቡ። ብጣዕሚ ደስ ኢልዎም ድማ ንፈጣሪ ኣመስገኑ። ኣምላኾም ናብዚ ደሴት ዘምጽኦም ብጥበቡ እዩ እሞ ክዘዋወሩ ከለዉ ክልተ ነገር ኣስተውዓሉ። ቀዳማይ ነበርቲ እታ ደሴት ዘምልኽዎ ጣዖት እዩ። ካልኣይ መብዛሕትኦም ናይ ቤተ መንግስቲ ወለዲ እዮም። ሮምና ዝብልዎ ሓንቲ ሰበይቲ ድማ ነዞም ኩሎም እንዳመገበት ተመሓዳደር ነበረት። እዞም ቅዱሳን ኣብቲ ቦታ ብቐጥታ ትምህርቲ ወንጌል እንተነጊሮሞም ከምዘይቅበልዎ ስለ ዝተረድኡ ካልእ ሜላ ሓሰቡ። ከምዝሓሰብዎ ድማ ናብ ቤት እመቤት ሮምና ከይዶም ብባርነት ተቖጽሩ። ንሮምና ድማ ቀደም ናይ ኣቦ ክባሮስ ዝነበርና ሰባት ኢና ስለ ዝበልዋ ክልቲኦም ቅዱሳን እሳት ኣንዳድን ገንዳ ሓጻብን ገበርዎም። ንሰማይን ንምድርን ዝኸበዱ እዞም ቅዱሳን ንዝኸሓዱ ክመልሱ ምእንቲ ብባርነት ግፍዒ ተቐበሉ።
የመከር ወይ ከዓ ንመእመኒ ንመምከሪ ግዜ ምስ በጽሐ ድማ ሓደ ኣጋጣሚ ተፈጠረት። እዞም ቅዱሳን ዮሃንስን አብረኮሮስን ናብ ቤት መሕጸቢ ከኣትዉ ከለዉ ሰይጣን ኣብቲ ውሽጢ ጸኒሑ ሰንቢዱ ክወፅእ እየ ኢሉ ክጎይ ክብል ንወዲ ንጉስ ረጊጹ ቀተሎ። ሮምናን ናይቲ ኣከባቢ ሰባትን ድማ ከቢቦም ክበኽዩ ከለዉ እቶም ቅዱሳን ቀረቡ። ሮምና ግን ብቁጥዓ ክትሳለቁ ኢኹም መጺኢኹም ብምባል ንቅዱስ ዮሃንስ ብጽፍዒት ጸፍዓቶ። መላእኽቲ እኳ ቅንዕ ኢሎም ክርእይዎ ዝኸብዶም ሃዋርያ ግን ነዚ ተዓገሰ። ብጽፍዒት ናብ ጸፍዓቶ ሮምና ቅርብ ኢሉ ኣይትሕዘኒ እዚ ቆልዓ ክትንስ እዩ ኢልዋ ጸለየ። ናብቲ ዝሞተ ቅርብ ኢሉ ብጎይታና ስምዓትን ሰኦሞ። በዚ ግዜ ድማ ንሮምና ወሲኽካ ኣብቲ ስፍራ ዝነበሩ ሰባት ንቅዱስ ዮሃንስ ሰገዱ። ንሱ ግን ንኹሎም ተንስኡ ትምህርቲ ሃይማኖትን ፍቕረ ክርስቶስን ሰበኸሎም። በስመ ስላሴ ኣጥሚቑ ካህናት ሸይሙ ቤተ ክርስቲያን ሃኒጸሎም ወፀ። ድሓር ድማ ንሮምናን ነቶም ኣብቲ ደሴት ዝነበሩ ሰባትን ክታብ ወይ ከዓ መልእኽቲ ጸሓፈሎም። እዛ መልእኽቲ ሎሚ ካልኣይቲ ናይ ቅዱስ ዮሃንስ መልእኽቲ ተባሂላ ኣብ መጽሓፍ ቅዱስ ውሽጢ ትፍለጥ። ቅዱስ ዮሃንስ ቀጺሉ ዝተጓዓዘ ናብ ኤፌሶን እዩ። በዚ ከተማ ትምለኽ ኣርጤምስ ወይ ከዓ ኣርጢሞስ ዝብልዋ ጣዖት ነበረት እሞ ኣርጤምስ ማለት መልክዕ ዝነበራት ትዕቢተኛ ሰበይቲ ክትከውን ከላ ኣስማተኛ ወይ ከዓ ጠንቋሊት ሰብኣያ ድማ ኣስማተኛ ወይ ከዓ ጠንቋሊ ሰብኣያ እዩ ከም እትምለኽ ዝገበራ። ቅዱስ ጳውሎስ ብዙሓት ምእመናን ካብኣ ከም ዝርሕቁ ገይሩ እዩ። ጨርሹ ዘጥፍኣ ግን ቅዱስ ዮሃንስ እዩ። ኣብቲ ቦታ ድማ ብዙሕ ክፍዒ በጽሖ፣ በርካታ ተኣምራት ገበረ። ቤተ ጣዖት ድማ ብተኣምራት ኣፍሪሱ እዩ። በረከት ይሕደረና። ናይ ፍቕሪ ሃዋርያ ቤተ ክርስቲያን ንቅዱስ ዮሃንስ ናይ ፍቕሪ ሃዋርያ ትብሎ። ንሰብዓ ዘመናት ኣብ ናይ ስብከቱ ስለ ፍቕሪ ብዙሕ ምሂሩ እዩ። ፍቕሩ ድማ ብተግባር ኣርአዮምን መሃሮምን። ኣብ ደቂቕ ድማ ደቂቅየ ተፋቀሩ በበይናቲክሙ፣ እዞም ደቀይ ነንባዕልትኹም ተፋቐሩ እንዳበለ ይሰብኽ ነበረ። ብፍላይ ድማ ምስ ፈጣሪኡ ክርስቶስ ዝነበረ ፍቕሪ ፍጹም ዝተፈለየ ነበረ። በዚ ምክንያት ድማ ጎይታ ኣብ ዝዓረገ ግዜ ከምዚ በሎ፣ ንፈጡር ካብ ዝግለጽ ምስጢር ካባኻ ዝስወር የብለይን በሎ። ቀጺሉ ድማ ብንጹህ ኣፉ ሰዓሞ። ሊቅ ድማ ከምዚ በለ፣ ሰላም ለኣፉከ ለዮሃንስ ተሰኣሞ፣ ንጹህ ህሊናሁ ወልቡ ለኣይነ ፍትወትከ ሶበ ኣደሞ፣ ከም ዝበሎ ኣብ መልክዓ ኢየሱስ። ቅዱስ ዮሃንስ ምስ እመቤትና ፍሉይ ፍቕሪ ነበሮ። ንሳ ከም ወዳ ክትፈትዎ፣ ንሱ ድማ ከም ኣዲኡ ልቡ ክሳብ ዝነድድ ዝኣክል ይፈትዋ ነበረ። ስጋብ እግረ መስቀል ተኸቲሉ ዝረኸባ እመቤቱ ኣዲኡ ስለ ዝኾነት ናብዚ ኩሉ ጸጋን መዓርግን ናይ ምብጽሑ ምስጢር ድንግል ማርያም እያ። ን15 ዓመታት ኣብ ጽላሎት ረድኤታ ተደጊፉ ሓቢሩ ክነብር ከሎ ብዙሕ ተምሃረ። ካብ መላእኽቲ ንላዕሊ ድማ ከበረ። ካብ ንጽህናኣ ድማ በረኸት ተኻፈለ። ስለ ድንግል ማርያም ከዓ ነገረ ማርያም ዝብል ድርሰት ክህልዎ ከሎ ሰነ ጎለጎታ እውን ዝጸሓፎ ንሱ እዩ። ድንግል ኣብ ዝዓረፈትሉ መዓልቲ ልክዕ ከም ናይ ወዳ ክርስቶስ ንሳ እውን ስዒማ ሓቒፋቶ ዓረፈት። ሊቃውንቲ ነዚ እንድዮም ብንጹህ ከናፈራ ምስዓምን ምብራኽን ክደልዩ ከለዉ በከመ ሰኣምኪ ርእሰ ዮሃንስ ቀዳሚ ስኢሞትየ ማርያም ድገሚ ዝበሉ። ዓብይ ቅዱስ ሃዋርያ ዮሃንስ ዕድሚኡ 9 ዓመት ኣብ ዝኾነ ግዜ ተሰወረ። ካብኡ ኣቐዲሙ ናይ ዓለም ፍጻሜ ተመልኪቱ እዩ። ሎሚ ኣበይ ከም ዘሎ ዝፈልጥ ሕያዋይ ፈጣሪኡ ጥራሕ እዩ። ቅዱስ ዮሃንስ ወንጌላዊ ፍቁረ እግዚእ፣ ወንጌላዊ ሃዋርያ፣ ሰማዕት ዘእንበለ ደም፣ ኣቡ ቀለምሲስ፣ ምስጢራት ዝረአየ፣ ታኦሎጎስ፣ ነባበይ መለኮት፣ ወልደ ነጎድጓድ፣ ደቀ መለኮት ወምስጢር፣ ፍቁረ እግዚእ፣ ርእሰ ደናግል፣ ናይ ደናግል ሓለቓ፣ ቁጽረ ገጽ፣ ዘረፈቀ ውስተ ህጽኑ ለኢየሱስ፣ ኣብ ጎኒ ጎይታ ዝቕመጥ፣ ንስር ሰራሪ፣ ልዑለ ስብከት፣ ምድራዊ መልአክ፣ ዓምደ ትንቢት ዓምደ ብርሃን፣ ሃዋርያት ትንቢት፣ ቀርነ ቤተ ክርስቲያን፣
ኮኮበ ከዋክብት ነባበይ መለኮት ቅዱስ ዮሐንስ ወልደ ነጎድጓድ በዚ ዕለት ይኽበር። በረከቱ ይሕደረና አሜን። ኣብ ልዕሊ ቅዱስ ዮሐንስ ዝሓደረ ናይ እመቤትና ድንግል ማርያም ናይ መብርሃንን ናይ ሓደ ወዳን ፍቕሪ ኣባና እውን ይሕደር አሜን። እዚ ዕለት ንሃዋርያ ቅዱስ ዮሐንስ ፍልሰቱ እዩ። ከምኡ ድማ ኣቡነ መልከ ጸዴቅ ዘዋሸራ ኣብ ገዳሞም ንዝተቐብረ ሰብ ሓመድ ዘይብልዑ ጻድቕ ናይ ሚዳ ኣቡነ መልከ ጸዴቅ ናይ ዋሸራ ኣቡነ መልከ ጸዴቅን ክልቲኦም ዝተፈላለዩ እዮም። ናይ ሜዳን ናይ ዋሸራን ማለት እዩ። እዞም ናይ ልሙዓንቲ ናይ ዋሸራ ኣቡነ መልከ ጸዴቅ ካብ ኣቦኦም ካብ ዘካርያስን ካብ ኣዲኦም ካብ ስነሂ ክርስቶስን ዝተወልዱ ኣቡነ መልከ ጸዴቅ ዘዋሸራ ትውልዲ ሃገሮም ጎጃም ዋሸራ ክኸውን ከሎ ብዓቢ ተጋድሎን ብሹመትን ዘገልግሉ ኣብዚ እዩ። ዲቁናን ቀሽናን ካብ ግብፂ ተቐቢሎም ኣብ ዋሸራ 30 ዓመት ብሹመት ኣገልገሉ። እዞም ጻድቅ ዝፍለጥሉ ዓቢ ተጋድሎኦም ኣብ ህይወት ዘመኖም ኩሉ ግዜ ዓርቢ ዘኽፍሉ ነበሩ። ናይ መድኃኔ ዓለም 13 ሕማማተ መስቀል ብምዝካር ንርእሶም ብደንጎላ እንዳቆሰሉ ካብ ቁስሎም ኒዕዋፍ ይምገቡ ነበሩ። ኣብ ውሽጢ 40 መዓልቲ ሓንቲ ግዜ ጥራሕ ማይ ይሰትዩ ነበሩ። ረድኤት በረኸቶም ይሕደረና ብጸሎቶም ይምሓረና አሜን። መጋቢት 4 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሐንስ ሃዋርያ ፍቁረ እግዚእ ወልደ ነጎድጓድ፣ ካልኣይ ኣባ እርናርዶስ ጻድቅ ዘደብረ ቢዘን፣ ቅዱስ ጊዮርጊስ፣ ቅዱስ ማርቴና። ወርሓዊ በዓላት ድማ ቅዱስ ዮሐንስ ወንጌላዊ፣ ቅዱስ እንድርያስ ሃዋርያ፣ ቅድስቲ ሶፊያ ሰማዕት፣ ቅዱስ ዮሐንስ ዘሃራቅሊ ሰማዕት፣ ጻድቅ ኣቡነ ሙሴ ብጻዊ። በረከቶም ይሕደረና አሜን። ናይ ዕለት 4 ስንክሳር ኣብዚ ይፍጸም። በረከቶም ይሕደረና አሜን። ከመይ ድማ ናይ መጋቢት 5 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 5 መጋቢት ዓመታዊ በዓል ናይ ኣቡነ ገብረ መንፈስ ቅዱስ በረከቶም ረድኤቶም መስኮላትና ይኹን አሜን። ኣቡነ ገብረ መንፈስ ቅዱስ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 5 ናብርኦም ከም ናይ ሰብ ዘይኮነ ኣብ ምድረ በዳ ከም መላእኽቲ ዝነበሩን ኣብ ዝቋላ ጎቦ ዘሎ ውሽጢ ባሕሪ 100 ዓመት ተዘቕዚቖም ንቁልቁል ኣፎም ንህዝበ ኢትዮጵያ ምሕረት ዝለመኑ ኣቡነ ገብረ መንፈስ ቅዱስ ዓብይ ቃል ኪዳን ዝተቐበልሉ ዕለት እዩ። ርእሰ ባሕታውያን ኣቡነ ገብረ መንፈስ ቅዱስ አሜን። ስምዖን ወአቅላስያ እለ ነበሩ በኒሒሳ በሃጢአ ውሉድ በከየ መከነ ዓመታት 30 ስሉስ ቅዱስ ሶበ ነፍሁ በውስተ ከርሳ ተወልደ እምኔሆሙ ቀናየ አናብስት ስሳ በኃይለ አምላኩ ዘይሰሪ አንበሳ ይብል። ርእሰ ባሕታውያን ብምባል ዝፍለጥ ኣቡነ ገብረ መንፈስ ቅዱስ ን30 ዓመታት ዝኣክል መኻናት ካብ ዝነበሩ ኣቦኡ ስምዖንን ኣዲኡ ኣቅላስያን ኣብ ላዕላይ ግብፂ ንሒሳ ኣብ ዝበሃል ቦታ ተወልደ። ወለዱ ንእግዚአብሔር ውላድ ንኽህቦም ለይትን መዓልትን ተስፋ ብዘይ ምቑራጽ ምስ ለመንዎ እቲ ዝለመንዎ ኣዝዩ ቀረባ ዝኾነ እግዚአብሔር ዓብይ ውላድ ሃቦም። ምስ ወልደ ድማ ስብሃት ለአብ ወወልድ ወመንፈስ ቅዱስ ለዝኣውፃእካኒ እምጽልመተ ውስተ ብርሃን ምስጋና ንኣብን ንወልድን ንመንፈስ ቅዱስን ካብ ጸልማት ናብ ብርሃን ዘውፃእካኒ እናበለ ኣመስገነ። ሽሑ ቅዱስ ገብርኤል መልአኽ ተገሊጹ ናይ ዝቆልዓ ስም ገብረ መንፈስ ቅዱስ ኢልኩም ስመይዎ ኢልዎም ተሰወረ። እዚ ቆልዓ እዚ ከም ኩሎም ህፃናት ኣዲኡ ኣይሓቆፈቶን፣ ጡብ ኣዲኡ ኣይጠበወን። ብኸምዚ ስኒ 3 ዓመት ምስ ተወለዱ ተቐመጠ። ወዲ 3 ዓመት ምስ ኮነ ቅዱስ ገብርኤል መልአኽ ናብ ሰማይ ኣዕረጎ። ኣብኡ ድማ ብኢድ እግዚአብሔርን ቅዱሳንን ምስ ተባረኸ ናብ ገዳም ኖብ እትበሃል ገዳም ኣብ ኣፍ ደገ ኣቐመጦ። ናብ ኣባ ዘመደ ብርሃን ኣብ እምነት ገዳም ኣትዩ ድማ ዓብይ ጋሻ ህፃን ሎሚ ኣብ ኣፍ ደገኻ ኮፍ ኢሉ ክትረኽቦ ኢኻ
ኣእቲኻ ብኽብሪ እናምሃርካ ኣዕብየ በሎ። ኣባ ዘመደ ብርሃን እውን ከም ዝተኣዘዞ ንኣቡነ ገብረ መንፈስ ቅዱስ ተቐቢሉ ኩሉ ስርዓት ቤተ ክርስቲያን ዳዊትን ብሉያትን ሓዲሳትን መሃሮ። ኣቡነ ገብረ መንፈስ ቅዱስ ብጸጋ እግዚአብሔር ንኩሉ ብሓፂር ግዜ ኣጽፊፉ ተምሃረ። ኣባ ዘመደ ብርሃን ከዓ ትሕትንኡን ትምህርቱን ርእዩ ናብ ኣባ አብርሃም ጳጳስ እቲ ግዜ ወሲዱ መዓርገ ክህነት ከም ዝቕባእ ገበረ። ኣቡነ ገብረ መንፈስ ቅዱስ እውን ለይቲ ይኹን ቀትሪ መንፈሳዊ ዕዮኡ ብትሕትናን ብትግሃትን ይሰርሕ ነበረ። ጻድቅ ኣቡነ ገብረ መንፈስ ቅዱስ ሰብ ዝሰርሖ ክዳን ኣይተኸድነን። ክዳኑ እግዚአብሔር ብዝሃቦ ጸጋ ካብ ሰብነቱ ዝበቆለ ጸጉሪ ይኽደን ነበረ እምበር ብኢድ ሰብ ዝተሰርሐ ክዳን ኣይተኸድነን። ሓደ መዓልቲ ቅዱስ ገብርኤል መልአኽ ናብ ኣቡነ ገብረ መንፈስ ቅዱስ መጺኡ ከምቲ ቅድም ናብ ሰማይ ዘዕረኩኻ ንዓ ሕጂ እውን ናብ ሰማይ ክዕርገካ እየ በሎ። ብክንፉ ሓቂፉ ድማ ናብ እግዚአብሔር ኣቕረቦ። ጎይታ ድማ ኢዱ ዘርጊሑ ባረኾ። ብጸሎትካ ብዙሓት ነፍሳት ስለ ዝድሕኑ ካብ ሰባት ተፈሊኻ ንበር። ብጸሎትካ ዕውራን ሓንካሳን ክፍወሱ እዮም እሞ ንበረኻ ኪድ ምስ ኣናብስትን ኣናብርትን ንበር በሎ። ኣቡነ ገብረ መንፈስ ቅዱስ እግዚአብሔር ብዝሃቦ ጸባ 60 ኣናብስቲ ቀቅድሚኡ 60 ኣናብርቲ ደድሕሪኡ ብዝስዕብዎ ርጋጽ እግሩ እናተመገቡ ዝነበሩ ነበርዎ። ኣቡነ ገብረ መንፈስ ቅዱስ ግርማ ለይቲ ድምፂ ኣራዊት ተዓጊሱ ኣብ በረኻታት ግብፅን ሱዳንን እናተዘዋወረ ዝተፈላለዩ ተኣምራት እናገበረ ን300 ዓመታት ምስ ኩሎም እንስሳ ተቐመጠ። ብፍቃድ እግዚአብሔር ብቅዱስ ገብርኤል መልአኽ እናተመርሐ ናብ ሃገረ ኣግኣዚት መጸ። ብመጀመርታ ኣኽሱም በጽሐ። ድሕሪኡ ናብ ላስታ ደብረ ሮሓ ኸደ። ድሕሪኡ እውን ጉዕዝኡ ብምቕጻል ናብ ምድረ ከብድ ዝተባሃለ ቦታ ብምብጻሕ ናብ ዝቋላ ኣምርሐ። ኣብዚ ቦታ እዚ ብጾምን ጸሎትን ብምስጋናን እናነበረ ከሎ ኣብቲ ከባቢ ዝቕመጥ ህዝቢ ብሓጢኣት ከም ዝተሰናኸለ ተገልጸሉ። ጻድቅ ኣቡነ ገብረ መንፈስ ቅዱስ እቶም ህዝቢ ካብ ሓጢኣቶም ክምለሱ ጸለየ። ከምቲ ነቢይ ሙሴ ኣብ ቅድሚ እግዚአብሔር ኣምላኹ ምእንቲ ህዝቡ ኦ እግዚአብሔር ስለምንታይ ኩራኻ ኣብዚ ብዓቢ ሓይልን ብጽንዕቲ ኢድን ካብ ምድሪ ግብፂ ዘውፃእካዮ ህዝብኻ ስለምንታይ ዝነድድ? ስለምንታይከ ግብፃውያን ኣብ ኣኽራን ክቐትሎም ካብ ገጽ ምድሪ ከዓ ዘጽንቶም ንጥፍኣት እዚ ዝመጽኦም ኢሎም ዝዛረቡ? ካብቲ ነዳዲ ቁጣዓኻ ደኣ ተመለስ። ነቲ ንህዝብኻ ክትገብሮ ዝሓሰብካዮ ክፉእ ድማ ተጣዓሰሉ እናበለ ዝተማህለሎ ብምዝካር ጠው ብምባል ን40 መዓልትን 40 ሌትን ናብ ፈጣሪኡ ምስ ጸለየ ስምካ ጸዊዑ ዝለመነኒ ናይ ምሕረት ቃል ኪዳን እህበካ ኣለኹ ይኣኸለካ ካብ ባሕሪ ውፃእ ዝብል ቃል ኪዳን ቃል መጾሞ። ኣቡነ ገብረ መንፈስ ቅዱስ ግና መሊሱ ን100 ዓመት ብርእሱ ንቁልቁል ኣፉ ተደፊኡ ነቶም ኩሎም ብስምካ ዝኣምኑ ህዝቢ መሓረለይ ክወፅእ ብምባል ብዝተፈላለየ ፈተናታት ኣጋንንቲ ተጻዊሩ ድሕሪ ምስዓሩ ጎይታ መጺኡ ብልማኖኻ ብኣምላኽነተይን ኣሚኑ ብስምካ ንቤተ ክርስቲያን ዕጣን ሽምዓ መባእ ዝሃበ ቤተ ክርስቲያን ዝሰርሐ ክምሕረልካ እየ በሎ። ሽዑ ካብቲ ቁልቁል ኣፉ ኮይኑ ዝነበሮ ወፀ። ብድሕሪኡ እውን ን100 ዓመት ዝኣክል ምስ ሰይጣን ንሱ ብመብረቕ ሰይጣን ብኹናት ተዋግኡ። እቲ ጻድቕ ኣብ መዓልቲ 1000 ኣጋንንቲ እናቐተለ በዚ ናይ 100 ዓመት ኩናት እቲ ጎቦ እናተፈርከሸ ካብቲ ዝነበሮ ንውሓት ቀነሰ። በዚ ምኽንያት እቲ ጎቦ ዝበሃል ዝነበረ እዚ ደኣ እንታይ ጎቦ ኮይኑ ደይ ቆላ እዩ ተባሃለ። በዚ ምኽንያት ናይቲ ቦታ ስም ክሳብ ሎሚ ዝቋላ እናተባሃለ ይጽዋዕ። ካብ ሰባት መብረቕ ዝተውሃቦ ኣቡነ ገብረ መንፈስ ቅዱስ ጥራይ እዩ። ካብ መላእኽቲ ድማ ቅዱስ ገብርኤል መልአኽ እዩ። ብድሕሪ እዚ ናብ ምድረ በዳ ከብድ ከይዱ ን7 ዓመት ካብ ፀሓይን ማይን ኣብ ዘይትኽወለሉ ጎልጎል ተቐመጠ። ኣብዚ ቦታ እዚ ከም
عند تطو إلو زرجحو እናጸለየ كل كل ጊዜ ሰይጣን ርጉም ከም ምዃኑ መጠን ኳኽ ተመሲሉ ማይ ጸሚኤ ኣስትየኒ ብሎ ንሱ ለዋህ ስለ ዝኾነ ዓይኑ ናብኣ ጠሚቱ ነታ ኳኽ እንኪ ስተይ በላ ንሳ ኸኣ ክልቲአን ኣዒንቱ ኣውፂኣ ሰተየተን ኩሉ ጽድቂ ብትዕግስቲ እዩ ዝመጽእ ብምባል ንኽልተ ቐነ ዝኣክል ክልቲአን ኣዒንቱ ነቑረን ከለዋ ተስፋ ከይቆረጸ ጸሎትን ጾሙን ቀጸለ ድሕሪዚ መላእኽቲ ቅዱስ ሚካኤልን ቅዱስ ገብርኤልን መጺኦም ነተን ዝጠፍኣ ኣዒንቱ ኡፍ በልሉ እሞ ከም ቀደመን ተመልሳሉ ንሱ ድማ ንእግዚአብሔር ኣመስገነ ኣቡነ ገብረ መንፈስ ቅዱስ ካብ ምድረ ከብድ ንቑሩብ ጊዜ ድሕሪ ምጽናሕ ናብተን ኣብ ኢየሩሳሌም ዝርከባ ቅዱሳን መካናት 3 ጊዜ ተመላሊሱ ተሳሊሙ መጋቢት 27 ቅዳሴ ቀዲሱ መስዋዕቲ ኣዕረገ ናብ ዓይኒ ፈተነ ምስ ገጠሞ እግዚአብሔር ንቅዱስ ሚካኤልን ንቅዱስ ገብርኤልን መላእኽቲ ለኣኸሉሞ እቶም ቅዱሳን መላእኽቲ ድማ ንጸላእትኻ ምእንቲ ክትስዕሮም ናብ ገዳመ ዝቋላ ኪድ ኢልዎም ተሰወሩ ጻድቅ ኣቡነ ገብረ መንፈስ ቅዱስ እውን ካብ ምድረ ከብድ ናብ ገዳም ዝቋላ ኸደ ኣብ ጥቓ መንበረ ማርያም ምስ በጽሐ ስላሴ ብኣምሳል 3 ሽማግለታት ኣብ ትሕቲ ገረብ ኮፍ ኢሎም ረኸቦም ስለ እቲ ጽቡቕ ትሩፋቱ ከዓ ናይ ስላሴ ሰለስትነትን ሓድነትን ኣብ ዝቋላ ተገልጸሉ በብሓደን ሰለስቲኦም ብዝባኑ ተሰኪሙ ንሓደ ምዕራፍ ኣፋነዎም በዚ ምኽንያት እዩ ኣብ መልክዓ ኣቡነ ገብረ መንፈስ ቅዱስ ኣብ በዘባኑ ወልድ በዘባኑ መንፈስ ቅዱስ በዘባኑ ዝሓዘልዎ በኪዳኑ ገብረ መንፈስ ቅዱስ 3 ገጻተ ዘይዘኑ ዝብል ኣቡነ ገብረ መንፈስ ቅዱስ ብሓፈሻ ኣብ ምድረ ኣጋዚ ን262 ዓመታት ዝሓመሙ እናሓወየ ዝሞቱ እናተንስአ ኣዝዩ ዘደንቕ ተኣምራት ገበረ ኣብዚ ናይ 562 ዓመት ዕድሚኡ ብዙሕ መከራን ፈተና ሰይጣንን ተዓጊሱ ካብ እግዚአብሔር ናይ ምሕረት ቃል ኪዳን ተቐቢሉ ብ5 መጋቢት ተጋድልኡ ፈጺሙ ዓረፈ ሞቶም ሰለ ጻድቃን ህይወቶም ውእቱ ንጻድቃን ሞቶም ህይወቶም እዩ ከም ዝተብሃለ ቅዱሳን መላእኽቲ ንነብሱ ተቐቢሎም ኣብ ናይ ዘለዓለም ህይወት ኣዕረፍዋ ንኣያታቶም ኣብ ቤተይን ኣብ ውሽጢ ደንበይን ስፍራ ካብ ኣወዳትን ኣዋልድን ዝበልጽ ስም ክህቦም እየ ከይጠፍእ ዘለዓለማዊ ስም ከዓ ክህቦም እየ ዝኸበረ ቅዱስ ኪራኮስ ምስ ኣዲኡ ቅድስት ሃና ብሰማዕትነት ዓረፈ ኤልያኖስ ዝተብሃለ ከሓዲ ንጉስ ኣብ መጀመርያ ንኣቦና ንጣዖታቱ ክሰግዱ ምስ ኣገደዶም ነቲ ትእዛዙ ከም ዝተቐበልዎ ኣብ ዝፈለጠ ጊዜ ድማ ናብ ኣደባባይ ኣውፅኦም ንኣማልኽተይ ከየምልኹ እናጸሓፈት እትኽልክል ዘላ ኢድካ ክትቁረጽ ይግባእ በሎ ንኣቡነ ኪራኮስ ድማ ሒዞም እርሳስ ኣፍሊሖም ኣብ ውሽጢ ኣፎም ኣፍሰስዎ ከምኡውን ኣብ ልዕሊ ሓፂን ዓራት ፍሓም ነስኒሶም ኣብ ልዕሊኡ ኣደቀስዎ ጨው ብምውሳኽ ድማ ንሰውነቶም ፈጺሞም ኣቃጸልዎ ኣዕጽምቶም ክሳብ ዝስበር ድማ ብሓፂን በትሪ ቀጥቀጥዎም ጎይታና ከዓ ካብ ሕማሞም ፈወሶም ኣቡነ ኪራኮስ ኣብ እስር ቤት ከለዉ እቲ ከሓዲ ንጉስ ንወላዲት ኣዲኡ እውን ኣምጺኡ ን3 ሰዓት ዝኣክል ብጸጉሯ ሰቒሉ ስግኣ ሰነጣጠቆ ብእሳት ኣቃጸላ እሞ ሰማዕትነታ ብኡ ፈጸመት ንኣቡነ ኪራኮስ ግን ኣምጺኦም መርዛምን ተናዳፊ ተመንን ዕንቅርቢትን ናብ ዘለውሉ ዓብይ ጉድጓድ ኣእተውዎም ነገር ግን እቶም መርዛማት ተማምንቲ ንኣቦና ኣይተንከፍዎምን ኣብ ውሽጢ እቶም ወታደራት ሓደ ከዓ በኣምላክ ኪራኮስ ይኣምን እየ ኦ ኣምላከ ኪራኮስ ንነብሰይ ተቐበል ኢሉ መስከረ እሞ ክሳዱ ንሰየፍቲ ኣስተኻኺሉ ብምሃብ ተሰየፈ ሰማዕትነት ድማ ተቐበለ ንኣቦና ናብ ዝፈልሐ ዘይቲ የእተውዎም እሞ ካልኣይ እውን ንኣፍ ልቦም
ብኩናት ወግእዎም ሰማዕስነቶም ድማ በዚ ፈጸሙ ነብሶም ንእግዚአብሔር አረከቡ ረድኤት በረከቶም ይሕደረና ብጸሎቶም ይምሓረና አሜን ናይ ኩሎም ረድኤቶም በረከቶም ናይ አቡነ ገብረ መንፈስ ቅዱስ አቡነ ናይ ጴጥሮስ ጳውሎስ ናይ ኩሎም በረከቶም ይሕደረና አሜን መጋቢት 5 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አቡነ አረጋዊ ይቅርታ አቡነ ገብረ መንፈስ ቅዱስ ጻድቅ አባ ገብረ ሕይወት ቅዱስ አባ ሰረባሞን አባ ግርማኖስ ጻድቅ ሶርያዊ ቅድስቲ አውዶክስያ ሰማዕት ቅዱሳን ስምዖን ወአቅላስያ ወለዲ ናይ አቡነ ገብረ መንፈስ ቅዱስ ወርሓዊ በዓላት ድማ ቅዱስ ጴጥሮስ ሊቀ ሐዋርያት ቅዱስ ጳውሎስ ሐዋርያ ቅዱስ ዮሐን ኢትዮጵያዊ ቅዱስ አሞኒ ዘናሒሶ በረከቶም ይሕደረና ናይ ዕለት 5 ስንክሳር ኣብዚ ፍጻም አሜን ናይ ዕለት 6 መጋቢት ድማ ስንክሳር ንቐጽል በረከት ረድኤት ናይ ቅድስት አርሴማ መስኩላትና ይኹን አሜን 6 መጋቢት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን 6 መጋቢት ጎይታና ናብ ቤተ ግዝረት ብምእታው ናይ ኦሪት ሕጊ ዝፈጸመሉ ዕለት እዩ ብጸሎቶም 4 ምውታን ብሓደ ግዜ ካብ ሞት ዘተንስኡን ዓመት ከዓ ኣብ ናይ ዕረፍቲ በዓሎም ሰሃባ ኣብ ዝበሃል ቦታ ቆይሞም ኣብ ዝጸለይሉ ወሓዚ ዓሳ ካብ ሰማይ ዝዘንበሎም አቡነ ኢዮስያስ እውን ልደቶም እዩ ሰማዕት ቅድስት አርሴማ ልደታ እዩ ጻድቅ ኖህ በዓለ ዕረፍቲ እዩ ነቢ ቅዱስ ኤልያስ ብእሳት ሰረገላ ዝዓረገሉ ዕለት እውን እዩ ቅዱስ ባስልዮስ ቀዳማዊ ዘቂሳርያ ዕረፍቲ እዩ ከምኡውን በዚ ዕለት ስንክሳር ኣብ በረኻ 6 ዓመት ዝነበሩ አባ ሙሴ ዓረፉ እዞም ጻድቅ ድማ ናይ ቅዱሳን ልቦና ካብ ምርአይ ዝተለዓለ አድነቁ ገጾም ድማ ተለዊጡ ከም እሳት ፈሓም ኮነ ኢሉ ብሓፂር ዝገለጾም አባ ሙሴ ዕረፍቶም ይበረከቶም ይሕደረና አሜን በዓለ ግዝረት ጎይታና ናብ ቤት መቅደስ ናብ ቤት ግዝረት ብምእታው ናይ ኦሪት ሕጊ ከም ዝፈጸመ ንብዙሓት ጎይታና ናብ ቤት ግዝረት ዘይኣተወን ከም ዘይተገረዘን ይመስሎም ነበረ ንሶም ከም ዝሓሰብዎ እንተዝኸውን ነይሩ አይሁድ ዓብይ ምክንያት ምረኸቡ ነይሮም ጎይታና ግን ናይ ግዝረት ሕጊ ፈጸመ ልሳነ ዕረፍቲ ሐዋርያ ቅዱስ ጳውሎስ ጎይታና ክርስቶስ ብስጋ ግዝረት ተቐበለ ንአቦታት ዝተውሃበ ቃል ኪዳን ምእንቲ ክፍጽም ኢሉ ከም ዝተዛረበ ጎይታና ንዓና ኣብ ክንዲ ግዝረት ናይ ክርስትና ጥምቀት ሃበና ናይ ፋሲካ ቅጫ እውን በልዐ ኣብ ክንደኡ ከዓ አማናዊ ስጋኡን ደሙን ሃበና ዝኸበረ ወንጌል ሻምናይ መዓልቱ ኣብ ዝተፈጸመ ግዜ ነቲ ህፃን ክገዝርዎ ወሰድዎ ከይጠነሰቶ መልአኽ ከም ዘውፃሉ ንስሙ ኢየሱስ በልዎ ከም ዝበለ ንጽህቲ ቅድስት ድንግል እመቤትና ማርያም ንጻድቅ አረጋዊ ዮሴፍ ከምቲ ሕግን ወደይ ክገርዞን ስም ድማ ክንሰምዮን በሊሕን ፈላጥን ዝኾነ ዝገርዝ ሰብ አምጻአለይ በለቶም አረጋዊ ዮሴፍ ድማ ከይዱ ዝገርዝ በዓል ሞያ አምጽአ እቲ በዓል ሞያ ድማ ነቲ ህፃን ንጎይታና ኣብ ኢድ አዲኡ ኣብ ዝረአዮ ግዜ ምእንቲ ክገርዞ ነዚ ህንፃ ብጥንቃቐ ሓዝዎ በሎም እቲ ህፃን ጎይታ ኢየሱስ ድማ ኣታ በዓል ሞያ ገራዚ ንደመይ ከየፍሰስካ ዶ ክትገርዘኒ ትኽእል ኢኻ ብዘይካ በታ ዕለት ኣብ ካልእ ግዜ ደመይ ኣይክፈስስን እዩ ጎነይ ብኹናት ምስ ወግኡኒ ኣብታ ግዜ ማይን ደምን ክፈስስ እዩ ንኣዳምን ንዝኣምኑ ደቁን መድሓኒት ክኸውን እዩ በሎም ጎይታና ነዚ ዝተዛረቦ እቲ ገራዚ ኣብ ሰምዐ ግዜ ብጣዕሚ ተደነቐ እሞ ንኣቑሑቱ ኣኪቡ ድማ ተሲኡ ኣብ ትሕቲ ህፃን ሰገደ ኣብቲ ግዜ ድማ እቲ ላማ ኣብ ኣእዳዉ ከሎ መኺኹ ከማይ ኮነ እቲ በዓል ሞያ ድማ ክብርቲ እመቤትና ካብ ኣንስቲ ተፈሊኺ ዝተባረኽኪ ኢኺ ናይ ማህፀንኪ ፍረ ከዓ ዝተባረኸ እዩ እዚ ወድኺ ስለኡ ነቢያት ትንቢት ዝተዛረብሉ ወዲ ህያው ኣምላኽ ይበላ ህፃን ድማ መሊሱ ነቲ በዓል ሞያ ኣነ እየ ክትገርዘኒ ዲኻ ወይስ ገዲፍካዮ ወይስ ናይ ኣቦታተይ ኣቦታት ከም ዝገበርዎ ኣነ ክገብር በሎ እቲ በዓል ሞያ ድማ ናይ ኣቦታትካ ኣቦታት በዓል መን እዮም በሎ
ህፃን ጎይታና ድማ አብርሃም ይስሐቅ ያዕቆብ ናይ ኩሎም ህዝቢ አቦታት ዝኾኑ እዮም። ንዕኦም ድማ እዚ ግዝረት አቀዲሙ ካብ አቦይ ተዋሃቦም በሎ። እቲ በዓል ሞያ ድማ አነ ምሳኻ ክዛረብ ኣይክእልን ኣብ ህልውናኻ መንፈስ ቅዱስ ኣለሞ በሎ። ኣብቲ ግዜ ድማ ህፃን ጎይታና ይዒንቱ ናብ ሰማይ ኣቕኒዑ ኦ ኣቦይ ንአብርሃም ንይስሐቅ ንያዕቆብ አቀዲምካ ግዝረት ዝሃብካዮም እታ ግዝረት ሎሚ ንዓይ ሃበኒ በለ። ኣብቲ ግዜ ብዘይ ኢድ ኣብ ስጋ እቲ ህፃን ግዝረት ተገለጸ። ቸርነት ምሕረት ናይ መድኃኔዓለም አቦና ምስ ኩላትና ይኹን አሜን። ከምኡ ድማ ቅዱስ ዲዮስቆሮስ ሰማዕት በዛ መዓልቲ እዚኣ ኣስላም ነጊሶም ኣብ ዝነበረሉ ግዜ ቅዱስ ዲዮስቆሮስ ሰማዕት ሰማዕትነት ተቐበለ። እዚ ካብ ናይ እስክንድርያ ሰባት ወገን እንትኸውን ኣስላም ደፋፊኦም ካብ ሃይማኖት ኣውፅዎ። ብድሕሪ እዚ ኣብ ሃይማኖቶም ንቁሩብ መዓልታት ጸንሐሞ ኣብ ሃገረ ፍዩም ድማ ሓንቲ ሓፍቱ ነበረቶ። ሓደ መልእኽቲ ድማ ቅዱሳት መጻሕፍቲ መሰረት ጌራ ለኣኸትሉ። እቲ መልእኽቲ ከምዚ ይብል ነበረ። ክብርን ምስጋናን ንዑ ይኹን እሞ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ክሒዱ ዝብል ወረ ብዛዕባኻ ካብ ዝሰምዕ ኣብ ሃይማኖት ክርስትናኡ እናሃለወ መይቱ ዝብል ዜና ክሰምዕ ይመርጽ። ካብዚ ብተወሳኺ ኣብ መወዳእታ ክፍሊ እቲ ደብዳቤ ናብ ሃይማኖትካ እንተዘይተመሊስካ እዛ ደብዳቤ ኣብ መንጎይን ኣብ መንጎኻን ናይ ዝነበረ ርክብ መወዳእታ እያ። ገጽካ ክርኤካ ኣይደልን ናብ ሃይማኖትካ እንተዘይተመሊስካ መልሲ እውን ከይትጽሕፈለይ ዝብል ትሕዝቶ ነበሮ። እታ መልእኽቲ ሓፍቱ ምስ ኣንበበ መሪር ዝኾነ ብኽያት በኸየ። ገጹ ጸፍዖ ጭሕሙ እውን ነጸየ። ብድሕሪ እዚ ተሲኡ ሕቑኡ ተቐነተ። ገጹ ብትእምርተ መስቀል ኣማዕቲቡ ነዊሕ ጸሎት ጸለየን ለመነን። ገጹ ብትእምርተ መስቀል ኣማዕቲቡ ድማ ካብ ገዝኡ ወፂኡ ኣብ ሃገረ እስክንድርያ ተመላለሰ። ኣስላም ምስ ረኣይዎ ሒዞም ናብ መኮንን ኣቕረብዎ። እቲ መኮንን ኣብ ልዕሊኡ እንታይ ናብ እምነቱ ንኽምለስ ዝገብር ሓዱሽ ነገር ከም ዝተፈጥረ ሓተቶ እሞ ቅዱስ ዲሜጥሮስ ከምዚ ክብል መለሰ። ኣብ ልዕሊኡ ደኣ መቕዘፍቲ መዓቱ ንእግዚአብሔር ይወርድ እምበር ኣብ ቅዱስ ወንጌል ብወልድ ዘይኣምን ንህይወት ኣይርእያን ዝብል ጽሑፍ ኣሎ። ስለዚ ድማ ኣነ ክብርን ምስጋናን ንዑ ይኹን እሞ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ እየ ዝኣምን። ትውልደይ እውን ካብ ክርስቲያን እየ። ብሞተይ እውን ክርስቲያን ክኸውን እየ ዝደሊ። ነዚ ምስ ሰምዐ እቲ መኮንን ኣዝዩ ተቖጣዕ እሞ ጽኑዕ ዝኾነ ግርፋት ገሪፉ ኣብ ቤት ማእሰርቲ ኣሰሮ። ኣብ ቤት ማእሰርቲ ቁሩብ መዓልታት ምስ ጸንሐ ድማ ጸዊዑ ብዙሓት ቃል ኪዳናት ኣተወሉ። እንተተመሊሱ ብዙሕ ገንዘብ ንኽህቦ እንተዘይኮይኑ ግን ብእሳት ከም ዘውዕዮ ከም ዝቐትሎ ከም ዘቃጽሎ ነገሮ። ቅዱስ ኣቦና ግን ብዘይካ በታ መሕየዊት ዝኾነት ክርስትና ሃይማኖት እንተዘይኮይነ ብኻልእ ኣይክመውትን እየ ኢሉ መለሰሉ። እቲ መኮንን ድማ ብሓዊ ንኸውዒዎ ኣዘዘ እሞ እቶም ወተሃደራት ድማ ካብ ከተማ ወፃኢ ዓብዪ ጉድጓድ ኳዓቱ። ነቲ ጉድጓድ ዕንፀይቲ መልእዎ እሞ ሓዊ ኣንዲዶም ነበልባሉ ኣዝዩ ንላዕሊ ተንበልበለ። ብድሕሪ እዚ ብዙሕ ገሪፎም ስጋኡ ብኻራ ሰነጣጢቆም ናብ ሓዊ ደርበይዎ እሞ ነፍሱ ኣብ ኢድ እግዚኣብሔር ኣረከበ። ኣብ መንግስተ ሰማያት ድማ ናይ ሰማዕትነት ኣኽሊል ተቐበለ። በረከቱ ምስ ኩልና ህዝበ ክርስቲያን ይኹን ንዘለዓለም ኣለም ኣሜን። ኣርኬ ድማ ከምዚ ብል ሰላም ለዲዮስቆሮስ መንገለ ኣሚን ዘተስህበ መልእልተ እህቱ ብጽእት በጊዜ አንበበ ንትፈተ ስጋሁ ብሃፂን እያስተዓጸበ ወኣስተቃለለ ኣመ ይወድይዎ ከአበ ዘኣዘቅተ እሳት እሙቀ ወዘነድ ለሃበ ይብል ተወዶስዮስ ኤጲስቆጶስ። ከምኡውን በዛ መዓልቲ እዚኣ ተኣማኒ ናይ ዝኾነ ናይ ሃገረ ቆሮንጦስ ኤጲስቆጶስ ቅዱስ ቴዎዶስዮስ ናይ ዕረፍቱ መዘከርታ እዩ። እዚ ቅዱስ ኣቦ እዚ ድማ ብዲዮቅልጥያኖስ ናይ ቆጵሮስ መኮንን ኮይኑ ዝተሾመ ዜናኡ ተሰምዐ።
ናብኡ ንኽመጽእ ገይሩ ክብርን ምስጋናን ንዑ ይኹን እሞ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ክሒዱ ንጣዖታት ዕጣን ንኽዓጥን ደለዮ። ቅዱስ ቴዎዶስዮስ ድማ ኣነ ብወዲ ህያው እግዚኣብሔር ጎይታይን መድሓኒየይን ኢየሱስ ክርስቶስ እየ ዝኣምን ንዕኡ እዩ ድማ ዝስውእ በሎ። ንኽፉእ ምኽሩ ምስማዕ ምስ ኣበዮ ብናይ ላሕሚ ቆርበት ዝተሰርሐ መግረፊ ጭጉራፍ ገረፎ። ብድሕሪኡ እውን ተሰቒሉ ስጋኡ ኩሉ ሰንጢቑ ኣብ ዝራሰነ ዓራት ሓፂን ከደቅስዎ ገበረ። ጎይታና ከዓ ካብዚ ኩሉ ስቃይ ሓልዩ ኣድሓኖ። ብድሕሪ እዚ ድማ ብነዋሕቲ ሽንካራት ኣእዳውን ኣእጋርን ሸንከርዎ። ናብ ቤት ማእሰርቲ እውን ጎተትዎ። እግዚኣብሔር ንዲዮቅልጥያኖስ ክሳብ ዘጥፍዖን ኣብ ክንድኡ ቆስጠንጢኖስ ክሳዕ ዝነግስን ኣብ ቤት ማእሰርቲ ጸንሐ። ቆስጠንጢኖስ ስልጣን መንግስትነት ምስ ሓዘ ክብርን ምስጋናን ንዑ ይኹን እሞ ንጎይታናን መድሓኒናን ኢየሱስ ክርስቶስ ዝኣምኑ ኩሎም እሱራት ንኽፈትሕዎም ኣዘዘ። ብድሕሪ እዚ ናብ ሃገሩ ከይዱ ናብ ሲሞቱ እውን ተመሊሱ ንህዝቡ ምእመናኑ ብሰናይ ሓለዋ ሓለዎም። ዘመኑ ምስ ፈጸመ ድማ ብሰላም ኣዕረፈ። በረከት ኣምላኹ ምስ ኩልና ህዝበ ክርስቲያን ትኹን ንዘለዓለም ዓለም ኣሜን። ኣርኬ ሰላም ለቴዎዶስዮስ ስምዓ ጻድቅ ከዊኖ ዘተዘብጠ ብዙሕ ዓመታተ ተሞቂሆ ወኣኮ ሃዳጠ። ዲዮቅልጥያኖስ እሉ ድህረ መንግስቱ ተፈልጠ። ሃበ ዘትከኣት መንበሩ በትእዛዝ ኣምላክ ተመይጠ። እስከ መዋዕሊሁ በህድኣት ወበዛህን ተሰልጠ ይብል። በረከት ይሕደረና። እንጦኖስ ኣርኬሌደስ ወዘሩፋኤል። ብተወሳኺ በዛ መዓልቲ እዚኣ ገዳማውያን እንጦኖስን ኣርኬሌደስን ከምኡውን ዘሩፋኤል ጻድቕን ዕረፍቶም እዩ። በረከቶም ይሕደረና። በረከቶም ምስ ኩልና ትኹን ንዘለዓለም ዓለም ኣሜን። ኣርኬ ድማ ሰላም እብል ህሊና ከጽሩይ ዘኢረስሃ ምንተኒ ወዘኢጸብለያ። ዘሩፋኤል ሃቤከ እስመ ትጸርህ ነፍስየ መንኖ ዘበምድር ይበቋዐከ ኣውየ በሰማይሰ ኢትህድግ ችያየ ይብል። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብናይቶም ቅዱሳን ጸሎት ይምሓረና፣ ጸሎቶም ይርድአና ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ምስ ኩላትና ይኹን ካዋና ይፈለ ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ ኣሜን። ዝወደቐ ዝነጠበ ቃል ኮነ ኩሉ ዜማ ብኣፈ ቅዱሳን ድጓ መላእክቲ ተኣረመለይ ኣሜን ወኣሜን ይበሉ ኩሎም መላእክቲ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀቤን ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበስረነ ኢታብአነ እግዚኦ ውስተ መንሶት አላትነነ ወባልሃነ ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለቺ ድንግል በህልናቸው ድንግል በስጋቸው እመእግዚአብሔር ጸባኦት ሰላም ለቺ በሩክት አንቲ ማለት ዘውሩክ ፍረገርትኪ ተፈሲፍ ሲጦ ማርያም ተጸጋ መለተ ውዳሴ መለተ ሞገስ መለተ ኩሉ ዱል ዘወር ምስሌክ ሰአሉ ጸልይ መረተ በንቲ አነ መረተ ኩሉ ዓለም መረተ ምድራቅ አስታව ፍቅር ወልች ኢየሱስ ክርስቶስ ከመይ ይስራለና ጣውኒ ተማይጸነው ከተማጸነው ክራንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።